ከይወደቑ እዮም ዝዓብዩ ወይ ድማ ብርቱዓት ይኾኑ። ስለዚ ምውዳቕ ክንፈርሕ የብልናን። ምውዳቕ የበርትዐና እዩ። ተመሊስና ጌጋ ንኸይንሰርሕ እዩ ዝምህረና እምበር ኣየትርፈናን እዩ። ዝኾነ ትደልዮ ነገር ትፍትኒ እሞ ከይተዓወትኪ ተተሪፍኪ ወይ ድማ ኣብ መንጎ ቻለንጅ በዚሕኪ በቃ እዚ ይትረፍ ንዓይ ዝኸውን ኣይኮነን ካልእ ነገር ክፍትን ምባል የብልክን። መን እዩ ነቲ ናትኪ ቃልሲ ዝጋደለልኪ? ንስኺ ባዕልኺ ዓቕሚ ኣለኪ፣ ጥበብ ኣለኪ፣ ፍልጠት ኣለኪ። ንገዛእ ርእስኺ በብመዓልቱ ተደኣ ምሂርኪ ኣማራጺ ወይ ከኣ ካልእ ነገር ምድላይ ብፍጹም ምርጫ ከም ዘይኮነ ክትርድኢ ኢኺ። እቲ ኣማራጺ ንስኺ ዝተፈጠርክሉ ዕላማ ምርዳእ ጥራይ እዩ። ሓምሻይ፣ ብሰባት ዝተመስገነት እያ፣ ብቤተሰባ ዝተመስገነት እያ። እዚ ምስጋና ስቕ ኢሉ ብቐሊሉ ዝመጽእ ኣይኮነን። ሰብ ብመልክዑ ኣይተመስግኖን ኢኻ፣ ብቆመንኡ ኣይተመስግኖን ኢኻ፣ በዘራርብኡ እውን ከምኡ። ሰብ ዝምስገኖ በቲ ጥዑም ጠባዩ እዩ። ናይ ሰባት ሰኸም ክተፍኩሲ ምስ ትኽእሊ፣ ንጸገማት መንገዲ ምኽፋት ምስ ትኽእሊ፣ ንቤተሰብኪ፣ ንመሓዙትኪ፣ ንፈተውትኺ፣ ኩሉ ንጸገማቶም መፍትሒ ምድላይ ተፈቲንኪ የመስግኑኺ። እቲ ምምስጋን ድማ ንመንገድኺ የቕንዓልኪ። ሰባት ኩሉ ግዜ ዘመስግኑናን ዝፈትዉናን እንተ ደኣ ኮይኖም፣ መንገድና ቀሊል ይኸውን። ብዙሕ ሓገዝቲ ንረክብ፣ ሓሳብና ከማን ተቐቢሎም የመስግኑና። ዝድግፉና ብዙሓት ሰባት ኣብ ከባቢና ንፈጥር። ሓደ ሓደ ደቂ ኣንስትዮ ኣነ እኮ ብዙሕ ሰብ ኣይፈትወንን እዩ፣ መሓዙተይ ብዙሕ ቦታ ኣይህባንን እየን ይብላ እየን። ንምንታይ እዩ ከምኡ ኮይኑ? ስቕ ኢሉ መቸም ሰባት ዘይፈትዉና ኣይኮኑን እዮም። እንታይ ዓይነት ሰብ እየ? እንታይ እንዳገበርኩ እየ? ንመሓዙተይ ተወሓደ ዋላ ሓሳብ ይህብ ዶ? ዝጠቅም ነገር ይህብ ዶ? ናትና ዋጋ ከይፈለጥና ካልኦት ዋጋ ክህቡና ንጽበ ኢና። ብፍጹም እዚ ክኸውን ኣይክእልን እዩ። ንሕና ጽቡቕ ነገር ምስ ንህብ፣ መፍትሒ ምስ ንኸውን፣ ጥዑያት ምስ ንኸውን፣ ሰባት ግድን እዮም ክፈትዉና። ዋጋና ካብኣታቶም ዝበልጽ ተኾይኑ፣ ቀይሕ ዕንቂ ምዃንና ተኣሚንና፣ እዚ ቀይሕ ዕንቂ ክንደይ ክቡር ምዃኑ ትፈልጡ ዶ? ብኸመይ ከም ዝርከብከ እዚ ዕንቂ እዚ ትፈልጡ ዶ? 24 ሜትሮ ንውሽጢ ኩዒትካ ደሊኻ ዝርከብ ዕንቂ እዩ። ብጣዕሚ ንእሽተይ ዕንቂ ዋላ ትኹን ክብደቱ ብጣዕሚ ረዚን እዩ። ቀይሕ ዕንቂ ብጽሬቱ ዝኣክል ጥራይ የንጸባርቕ። ደቂ ኣንስትዮ ድማ ልክዕ ከምዚ ኢና። ጽሩይ፣ ጽቡቕ ህይወት ዘለና፣ ክቡራት፣ ተደሊና ንርከብ። እዚ ዕንቂ እዚ ብዙሓት ከም ኣብነት ይጥቀሙሉ እዮም። ንፍቕሪ፣ ንምንክብኻብ፣ ንፍልጠት፣ ንብልጽግና የመሳስልዎ እዮም። ስለዚ ዋጋኺ ብፍጹም ከይትርስዒ። እዚ ቃል ብምኽንያት ካብ ዝተጻሕፈ፣ ንስኺ ድማ ካብ ቀይሕ ዕንቂ ንላዕሊ ዝኸበርኪ እንተኾይንኪ፣ ብኽብረትኪ ክትነብሪ ይግብኣኪ። ኩላትክን ደቂ ኣንስትዮ ዘክራ፣ ካብ ቀይሕ ዕንቂ ትኸብር ጓል ኩሉ ግዜ ገዛእ ርእሳ ተኽብር እያ፣ ዋጋኣ ትፈልጥ እያ። ብፍጹም ካብቲ ዝግብኣ ንታሕቲ ኣይትነብርን እያ።